ቀኒኹም ክቡራትን ክቡራንን ተኸታተልቲ መደብ መልሲ ኣብ መስመር። ሰዓትና ኣኺሉ መደብና ንጅምር ኣለና። ድሮ ናይ ተዓዘብቲ ቴሌፎን በፂሕና ኣሎ። ሃሎ፣ መርሓባ። ሃሎ። መን ክብል? መሓሪ ኣባዲ ይበሃል። መርሓባ መሓሪ፣ ካበይ ትድውል ኣለኻ? ካብ ግርማይካ። መሓሪ ኣባዲ ካብ ግርማይካ። ጽቡቕ፣ ጽቡቕ እባ ረኺብካ ከዓ መስመር ካብ ግርማይካ። ናይ ብሓቂ ኩሉ ግዜ ኢና ንፍትና እሞ ሎማዓንቲ ተዓዊትና ኣለና ንመስል። ሓደ እዋን እውን ካብ ኣዳርሰር ሓደ ከምኡ ኣትዩ ነይሩ። ዝኾነ እሱ እዩ፣ ጥቓን ጥቓን ይመስለኒ። ግርማይካን ኣዳርሰርን ትፍልልዩ ክንደይ ድዩ? ርሑቕ ድዩ? እዋ፣ ደሓን እዩ፣ ቀረባ እዩ፣ ብዙሕ ፍልልይ የብሉን። ብዙሕ ፍልልይ የብሉን። ሓራይ፣ መሓሪ፣ እታ ኣገባብ ናይታ ጸወታ ትፈልጣ ትኸውን ኢኻ እንተ ደኣ ትከታተላ ኮንካ። ኣብ ቀዳማይ ደረጃ ሕቶታት ክንጅምር። እዋ። ቁጽሪ ክንደይ ይገብረልካ? ቁጽሪ 3። ቁጽሪ 3። በይንኻ ዲኻ ኣለውኻ ሰባት? ኣለዉ ጀምዓ ደኣ ደሓን ሰሚዖም እዮም። ሓራይ። ንኺድ በል ናብታ ሕቶ። ወይ ሰራይ። ኣብ ደቡብ ኣሜሪካ ዝርከብ ብርቱዕ ኣራዊት እዩ። ብስሙ እትጽዋዕ መኪና እንታይ ትበሃል? ኣብ ደቡብ ኣሜሪካ ትርከብ ኣናኮንዳ ትኸውን። እስከ፣ እስከ፣ ኣናኮንዳ። ኣብ ደቡብ ኣናኮንዳ። እ? ምረጽ ኣናኮንዳ። ምረጽ ኣለዋ ዶ? ኖ፣ ኖ፣ የብላን። ኣብ ደቡብ ኣሜሪካ ዝርከብ ብርቱዕ ኣራዊት እዩ ብለካ ኣለኹ። ኣራዊት? ኣይወ፣ ኣራዊት። ብስሙ እትጽዋዕ መኪና እንታይ ትበሃል? ብስም እቲ ኣራዊት እያ ትጽዋዕ እታ መኪና። ካብ ለመንቲ ድዩ ዋላ ከመይ? እስከ ቅርጺ እዋ፣ ኣራዊት፣ ኦኬ፣ ጃጓር። መን ኢልካ? ጃጓር። ቅኑዕ መልሲ። የስ። ጃጓር እያ እታ ቅንዕቲ መልሲ። ብኸመይ ደኣ ብኣፍካ ድያ ጸኒሓ ወይስ ትፈልጣ ጸኒሕካ ኢኻ ማለት እዩ? መሓሪ ዲኻ መላሲ ወይስ ብጻይካ እዩ? ብጻየይ። ብጻይካ እዩ። መምሃራን ኢና፣ መምሃራን። መምሃራን ዲኹም? ሓራይ። ጽቡቕ፣ መምሃራን ደኣ እሞ ትምልስዎ ኢኹም፣ ፍሉጥ እዩ። ናይ ምንታይ ኣብኡ እንታይ ኣብ ትምህሩ ቤት ትምህርቲ ማለት ሲ እንታይ ቋንቋ ኢኹም ትምህሩ? ወይ ቤት ትምህርቲ እንታይ ሳብጀክት? መባእታን ማእከላይን ደረጃ። መባእታን ማእከላይን ደረጃ። ኣብ መባእታ ብምንታይ ቋንቋ፣ ብቋንቋ ኣደ ብምንታይ ቋንቋ እዮም ዝመሃሩ? ቋንቋ ትግርኛ ኣሎ፣ ዓረብ ከ ኣለዉ፣ ምሳና ሕጂ ኣባላትና ኣለዉ፣ ግን ዓረብ በይኑ ፍልይ ዝበለት፣ እዋ። ካብታ ግርማይ ካብ ወፀ ዝበለት። ንሶም ሕጂ ናይ ምንታይ ማለት እዩ መምሃራን? ናይ እንግሊሽ፣ ማትስ ገለ ዲኹም? እዎ፣ ኩሉ፣ ዳርጋ ኩሉ። ዳርጋ ኩሉ። ጽቡቕ። ካበይ ቦታ ኢኹም ናብኡ ተመዲብኩም? ካብ ዝተፈላለየ። ካብ ዝተፈላለየ። ዋላ ካብ ዓሰብ ኣለና ኣብዚ። ዓሰብ ኣለዎም፣ ጽቡቕ እዩ። ሓራይ እሞ ንቐጽል። ናብ ካልኣይ ደረጃ ከመይ ኢኹም? ኣኽለኩም ድዩ ዋላ ትቕጽሉ ኢኹም? ኦ፣ ንቐጽል እባ። ሓራይ። ወይ ግብ፣ ወይ ግብ። ወይ ግብ፣ ወይ ግብ ኢልኩም፣ ኣይ፣ ኣጆኹም ግብ ኣይትብሉን ኢኹም። ናብ ካልኣይ ደረጃ ሕቶታት ሰጊርኩም ኣለኹም። ንኺድ። ኣራ። ቁጽሪ ክንደይ? ቁጽሪ 3። ቁጽሪ 3። ሰለስተ ደኣ ፈቲኹማ ኸኣ። ሓራይ፣ እሞ ቁጽሪ 3 ሕቶ፣ ትምልስዋ ትኾኑ ኢኹም። እዚኣስ ቀላል ሕቶ እያ ኮይና ትስምዓኒ። ንኺድ ናብታ ሕቶ። ሓራይ። ካብ 7 ክሳብ 12 ዝዕድሚአን ደቂ ኣንስትዮ ብሄረ ትግርኛ ዝቑነንኦ ያታዊ ቁኖ እንታይ ይበሃል? ምርጫ የብልናን። እስከ እታ ሕቶ ድገመልና እሞ። ካብ 7 ክሳብ 12 ዝዕድሚአን ደቂ ኣንስትዮ ብሄረ ትግርኛ ዝቑነንኦ ያታዊ ቁኖ እንታይ ይበሃል? ምረጻ ኣለዋ የብላን? የብላ። እዚኣ ደኣ እሞ እንታይ ምረጻ ኣድልይካ? ካብ 7 ክሳብ 12 ዕድሚአን። ጋመ? ኣይኮነትን። ጭንግዓት? ኣይኮነትን። እንተ ኣብ ዕባይ ከተማ ዲኻ ወይስ ዕባይ ገጠር ኢኻ? ዋ፣ ገጠር። እሞ ገጠር ተኾንካስ፣ ትምለስ ኮይኑ ይስምዓኒ እዚኣ። እስከ ጋመ ጭንግዓት ኣይኮነን? ኣይኮነን። ገና ጅምር፣ ባያት ጅምር፣ እስከ ባ ገለ መለ። ኣልባሶ። ካብ ኣይኮነን። ወይ ክብ ወይ ግብ ኢልኩም ኣታ ክደንኩም ግብ ከይትብሉ ዳ። እ? ወይ ክብ ወይ ግብ ኢልኩም ኣቲኹማስ። እ? ቴሌቪዥን ትከታተሉን ኣለኹም ወይስ ብቴሌፎን ኢና ንሰማማዕ? መስመር እንዲቑ እንዳሽሙ ኮይንና ዘሎ። ካብ 8 ክሳብ 12 ኣብ ደቂ ኣንስትዮ ብሄረ ትግርኛ ዝቑነኖ ቁኖ 8 እንታይ ይበሃል ኣይኮነን፣ እያ ትብለላ? ሸውዓተ እያ። ካብ 7 ክሳብ 12 ዝዕድሚአን ደቂ ኣንስትዮ ብሄረ ኦኬ። ትግርኛ ዝቑነኖ ያታዊ ቁሩብ፣ ቁኖ። ቁሩብ እባ እንታይ ሽሙ ካብ ዝጠቐስናዮ። ካብ ጠቐስኩሞስ ኣይኮነትን። ሸሊል? ኣና ብትግርኛ። ብትግርኛ እኮ እየ ዝብለካ ዘለኹ። ሸሊል ኣሎ ድዩ ብትግርኛ? ብትግረ እዩ ሸሊል። ኣይዋ። ኣብ ብሄረ ትግርኛ እየ ዝብለካ ዘለኹ። እሞ ግዜ ቁሩብ ወሲድካ ኣለኻ፣ መሓሪ ኣባዲ። ክበጋ ሓደ 20 ካልኢት ሽዑ እታ መልሲ ክትወፅያ ንገላገል ኢና ማለት እዩ። ብባ ገለ እያ ትጅምር እታ ሳይኮ ቁሩብ መዓስ ኢና እምበር። እሞ ሃየ ፈትንዋ ኣጆኹም። እታ ቁሩብ እሞ ምፅኡ። ቁሩብ ባ ምፅኡ። ኣንፈት በሃል። ክንደይ ሰባት ዲኹም? ክንደይ ሰባት ዲኹም እብለካ? ኣብዚ ሓደ ሓሙሽተ ንኸውን ኣለና። ካብ ሓሙሽተና ግን ተሪፋ ትመስል። ተሪፋትኩም፣ ኣብያትኩም እዚኣ ባሮታ ገለ? እታ ቅንዕቲ መልሲ ድፍኖ እያ ትበሃል። እንታይ? ቴሌቪዥን ኣይትርእዩን ኢኹም ዘለኹም፣ ምሽ? ኣይንርእን ኢና ዘለና። ድፍኖ እያ ትበሃል እታ ቅንዕቲ መልሲ። ግርማ። ካብ 7 ክሳብ 12 ዝዕድሚአን ደቂ ኣንስትዮ እንታይ ኢልካ? ዝቑነንኦ፣ እታ ቅንዕቲ መልሲ ድፍኖ እያ። መሓሪ ኣባዲ ካብ ግርማይካ ምስ ብጾትካ ምስ ብዙሕ ይቕሬታ መልሲ ስለ ዘይረኸብኩም ካብ ውድድር ወፂእኩም ኣለኹም። ኣብ ካልእ ቴሌፎን ክንሰግር ኢና። ሃሎ መርሓባ፣ መልሲ መስመር። ሃሎ ሃሎ፣ መልሲ መስመር መን ክብል? ኣረ ሃሎ፣ መልሲ መስመር ኣይኣተወን ኣሎ መስለኒ። ሓንቲ ናይ ተዓዘብቲ ቴሌፎን ክሳዕ ዝመፀና ኣብዚ ዝሓለፈ ዝቐረበ መልሲ መስመር ካብ ተዓዘብቲ ዝቐረበልና፣ ብፍላይ ድማ ብመንገዲ ደንደን ሚድያ ሄሎ። እቲ ሓራይ ቴሌፎን ኣትዩ ኣሎ። እተን ኮመንት፣ እተን ርእይቶታት ክነፅንሐና ናብቲ ቴሌፎን ክንምለስ ኢና። ሃሎ መርሓባ፣ መን ክብል? ሮቤል ይበሃል፣ ሮቤል ተስፋ ጊዮርጊስ። ካበይ? ካብ ከረን። ኣራይ። ኣብ ቀዳማይ ደረጃ ሕቶታት ክንከይድ፣ ቁፅሪ ክንደይ ኢኻ ትመርፅ ሮቤል? ቁፅሪ 7። ቁፅሪ 7። ደሓን ዲኻ ብዛዕባ ታሪክ ህዝቢ ኤርትራ? እወ፣ ደሓን እየ። ደሓን ኢኻ። ኣንቢብካ ኢኻ ቁሩብ? እወ፣ ደሓን እየ ድብል። ፅቡቕ። ንኺድ በል ናብቲ ሕቶ። ቁፅሪ 7። ብጉዳይ ህዝቢ ኤርትራ ኣብ ሌክ ሳክሰስ ኣሜሪካ ኣብ ቅድሚ ሕቡራት ሃገራት ቀሪቦም ዝሞገቱ ህዝቢ ኤርትራ መሰሉ እንተ ዘይተሓልዩ ኣብ ቀርኒ ኣፍሪቃ ሰላም ኣይክርከብን እዩ ዝበሉ ሓርበኛ ተቓላሳይ መን እዮም? ኣቦና ሸኽ እብራሂም ሱልጣን። ቅኑዕ መልሲ። ኣብ 1909 ድማ ኣብ ከረን ተወሊዶም ኣብ 1987 ድማ ዓሪፎም። ቅኑዕ መልሲ ረኺብካ ኣለኻ ሮቤል። ኣቦና ሼክ እብራሂም ሱልጣን ዓሊ እያ ቅንዕቲ መልሲ። ሕራይ እሞ ናብ ካልኣይ ደረጃ ከመይ ኢኻ ትቕፅል ዲኻ? እወ፣ ብርግፅ። ፅቡቕ። ንቐፅል ናብ ካልኣይ ደረጃ ሕቶታት። ኦኬ፣ ቀፅል፣ ቁፅሪ 7 ቀፅል። ሕራይ ቁፅሪ 7፣ ሕጂ እውን 7። ያ። ቅድሚኻ ዝነበሩ ናይ ሰለስተ እዮም ነይሮም፣ ሕጂ እንዳ ሸውዓተ መፂኻ ኣለኻ ማለት እዩ። በይንኻ ዲኻ ሰብ ኣሎ እዩ ምሳኻ? ኣለዉ ምሳይ፣ ፋሚሊ ኢና። ስድራ ቤት ኢኹም፣ ፅቡቕ። እሞ ንኺድ ናብ እታ ሕቶ ቁፅሪ 7። እሺ፣ ኦኬ። ኣብ ዓለም ንፈለማ ግዜ ናይ ወረቐት ገንዘብ ዘተኣታተወት ኣየነይቲ ሃገር እያ? ናይ ወረቐት ገንዘብ? ኣብ ዓለም ንፈለማ ግዜ ናይ ወረቐት ገንዘብ ዘተኣታተወት ኣየነይቲ ሃገር እያ? ቻይና መስለኒ። መስለኒ ኢልካ? እዋ፣ እቲ ክሳዕ ዝበፃሕኮስ ቻይና እያ ክትከውን ትኽእል። ብኸመይ? ኣብ ሂስትሪ ሲ ከምኡ ኣንቢበ ነይረ መስለኒ። ከምኡ ምናልካ። መዓስ ኮነ ኸውን? ኣብ ከባቢ ካልኣይ ክፍለ ዘመን ቅድሚ ልደተ ክርስቶስ ገለ ኣቢሉ እዩ። ቅኑዕ መልሲ ረኺብካ ኣለኻ። ቻይና እያ። ኣብ ሻብዓይ ክፍለ ዘመን እዩ። ኣብ ካልኣይ ደይኮነ፣ ኣብ ሻብዓይ ክፍለ ዘመን እዩ። ኦኬ፣ ምሽ ግን እቲ ምናልባት ኣብ እቲ ወግዓዊ ክኸውን ዝኽእል እምበር ኣብቲ ካልኣይ ክፍለ ዘመን ገለ ኮሚታት ነይሩ መስለኒ። እንታይ ኸዓ? እዋ፣ እታ መልሲ ግን እዚኣ ዝብለካ ዘለኹ ኣብ ሻብዓይ ክፍለ ዘመን እያ። ኦኬ፣ ኦኬ። ኣይተኸኣልካን ሮቤል። 3:30 በፂሕካ ኣለኻ። ገና ኣየውሓስካየንን። ትቕፅል ዲኻ ወይስ ኣኽለካ? ብርግፅ ክንቅፅል ኢና። ትቕፅሉ ኢኹም። ሕራይ። እሺ። ሕራይ ሮቤል፣ ኣብ ሳልሳይ ደረጃ በፂሕካ ኣለኻ። ኣብ ሳልሳይ ደረጃ ሕቶታት ቁሩብ ብርትዕ እናበለ እዩ ዝኸይድ። ተስፋ ገብር ነዚ እውን ክትምክቶ። ንኸይድ በል ናብ ሳልሳይ ደረጃ። ቁፅሪ ክንደይ ይገብረልካ? ሆፕፉሊ ሓራይ ቁፅሪ 7 ደሓን ንቐፅል። 7 እንታይ? ሸውዓተ ሰብ ዲኹም ዘለኹም እቶም ኣባላት ስድራ ቤት? ኖ፣ ከም ላኪ ናምበር እየ ዝሓስባ። ኦራይት፣ ፅቡቅ። ንኺድ በል። እሺ፣ ሓራይ ንቐፅል። ጣልያን ንኢትዮጵያ ኣብ ዝሓዘሉ እዋን ኣብ ማእከል ኣዲስ ኣበባ ኣብ ልዕሊ ኢጣልያዊ ኣመሓዳሪ ጀነራል ግራዚያኒ ናይ ቦምባ መጥቃዕቲ ብምፍጻም ካብ ዘቑሰልዎ ክልተ ኤርትራውያን ሓደ ጥቀስ። ክልቲኦም ደይኮኑስ ሓደ ደሓን። ኣብ ዝሓዘሉ እዋን ኣብ ማእከል ኣለኻ ዶ ምሳይ? እወ፣ ምሳኻ ኣለኹ፣ ይርእያ ኣለኹ። ፅቡቅ። ክልተ ኤርትራውያን ሓደ ጥቀስ ምሽ? እወ። ግዜ ደሞ ንኺድ። ኣንፈት ተዘይሃልዩ። ኣሎ ድዩ? እንታይ ኢልካኒ? ቁሩብ ግዜ ኣለዎ ድዩ? እዋ፣ ተፈቲንካ ፅቡቅ፣ ተደይፈቲንካ ግን ብግዜ ኢና ክንፈላለይ ማለት እዩ። ብዙሓት ደወልቲ ስለ ዘለዋ እቲ ዕድል ንኻልኦት ንኽንህቦ። ኦኬ፣ ኣብ ክንደይ ክበካ እሞ? 20 ዶ ኣኽለካ እዩ? እሺ። ኣራይ፣ 20 ካልኢት ንጅምር ኣለና። ጣልያን ንኢትዮጵያ ኣብ ዝሓዘሉ እዋን ኣብ ማእከል ኣዲስ ኣበባ ኣብ ልዕሊ ኢጣልያዊ ኣመሓዳሪ ጀነራል ግራዚያኒ ናይ ቦምባ መጥቃዕቲ ብምፍጻም ካብ ዘቑሰልዎ ክልተ ኤርትራውያን ሓደ ጥቀስ። ከማን ኣብ ሳልሳይ ደረጃ እንከላስ ሓደ ጥራይ እያ ተዋሂባትካ ዘላ። እታ ግዜ ኣኺላ ኣላ። እታ ቅንዕቲ መልሲ ሞገስ ኣስገዶም ከምኡውን ኣብርሃ ደቦጭ እያ እታ ቅንዕቲ መልሲ። ኦኬ፣ ታንክ ዩ፣ ታንክ ዩ፣ ደሓን። ስለዚ ደሓን ኢኻ፣ ኣብ ውድድር ኣይወፃእካን፣ 110 ሒዝካ ኢኻ ትፍለይ ዘለኻ። ታንክ ዩ፣ ታንክ ዩ፣ ሓራይ። ሓራይ፣ ሓራይ። መምለስ እግሪ እያ ማለት እዩ እዚኣ። ክሳብ ሳልሳይ በፂሕካ እንዲኻ። ሓራይ፣ ናብ ካልእ ቴሌፎን ክንሰግር ኢና። ሃሎ፣ መርሓባ። ሄሎ፣ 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 ስሌ። መርሓባ፣ መን ክብል? ከመይ ውዒልካ? ኣራም በሃል፣ ኣራም ዳንኤል። ካበይ ትድውል ኣለኻ? እዚ ከባቢ ኣኽርያ። ከባቢ ኣኽርያ። ተፈለየ ኮይኑ ደኣ ከባቢ ኣኽርያ ኣቲኻ ኣላ፣ ኣኽርያ ሓደ ደይኮነ። ኖ፣ ኖ፣ ሓደ ክኸውን ኢለ እየ። ከባቢ ኣኽርያ ማለት ኣኽርያ ያው እዩ። መኽርያ ኣይኮነን። ከባቢ ተይልካ እዚ ኣብቲ ከባቢ ኢኻ ዘለኻ እምበር ኣብኡ ኣይኮንካን። ኦኬ፣ ኣራይ፣ ፅቡቅ፣ ንቐፅል። ኣብ ቀዳማይ ደረጃ ሕቶታት ቁፅሪ ክንደይ ክበካ? 3ን 7ን ተሓቲተን እየን። ቁፅሪ 5 ግበረለይ። ቁፅሪ 5። ኣራይ፣ ኣራም፣ ቁፅሪ 5 መሪፅካ ኣለኻ። ንኺድ ናብቲ ሕቶ። ብ5 ግንቦት 1937 ኣብ ሮማ ኢጣልያ ንዓሌታዊ ምንእኣስ ጸዓዱ ኣብ ልዕሊ ጸለምቲ ብምቅዋም ሴፍ መዚዙ በይኑ ምስ ወታደራት ገጢሙ ብዙሓት ዘቑሰለ ኤርትራዊ መን ይበሃል? ኦኬ፣ ኤርትራዊ ዘርኣይ ደረስ እዩ። ዘርኣይ ደረስ ይብለካ። ቅኑዕ መልሲ። ቅኑዕ መልሲ። እሳ እያ። ዘርኣይ ደረስ እዩ እቲ ስም። 110 በፂሕካ ኣለኻ። ትቕፅል ዲኻ ወይስ? እወ፣ ንቐፅል ስሌ። ሓራይ፣ ይኣኽለኒ ከይትብል እያ፣ ከም ምርጫ ስለ ዘላ ንሳ። ንቐፅል ኢልካ ናብ ካልኣይ ደረጃ ሕቶታት ክንቅፅል ኢና። ኣራይ፣ ቁፅሪ 5 ግበረለይ ኣብዚኣ። ኣራይ፣ ሎምስ ከዓ ሓደ ቁፅሪ ዘፍቲ እዩ መፂእኩም ዘሎ። እዋ፣ ላክ ናምበር። ኣራይ። ከም መሳርሒ ሙዚቃ ከመይ ኢኻ? ደሓን ዲኻ? ፅቡቅ ኣፍልጦ ኣለካ ድዩ ኣብ ያታዊ መሳርሒ ሙዚቃታት? ብመጠኑ ብዙሕ የብለይን። እንታይ ዲኻ? ተምሃራይ ዲኻ ወላ ሰራሕተኛ? ሰራሕተኛ እየ። ናበይ ኢኻ ትሰርሕ? ሰራሕተኛ ሚኒስትሪ ዕዮ። ሰራሕተኛ ሚኒስትሪ ዕዮ። ሓራይ፣ ንኺድ በል ናብቲ ሕቶ። ቁፅሪ 5። ክራር መሰል ግና ካብ ክራር ኣዝያ እትዓቢ ብ10 ኣውታር እትፅወት ጥንታዊት መሳርሒት ሙዚቃ እንታይ ትበሃል? በገና። በገና፣ ቅኑዕ መልሲ። ኣራም፣ ንስኻ እውን ኣይተኸኣልካን። ቀልጢፍካ ትምልሶ ኣለኻ። ሕቶታት ቀሊሉ ኣሎ ማለት እዩ ናይ ሎሚ፣ ወይስ ንስኻ በርቲዕካ? ቀሊል እኳ ኣይኮነን እንድዩ፣ ኣጋጣሚ ንፈልጦ ስለ ዝጸናሕና እዩ። ኣራይ ኣራም፣ 3:30 በጺሕካ ኣለኻ። ሕጂ ከመይ ኢኻ፣ ኣለካ ዋላ ትቕጽል? እንታይ ይሓይሽ፣ ክቕጽል ዶ? ያው ውሳነ ናትካ እያ። ንሕና ጸገም የብልናን። 6:60 ወሲድካ፣ 3:30 ወሲድካ፣ ብኹሉ ሕጉሳት ኢና ማለት እዩ። ንቐጽል፣ ንቐጽል። ንቐጽል። ሓራይ፣ እሺ። ሕጂ ኸ ቁጽሪ ክንደይ ንግበራ? ኣዋ፣ ቁጽሪ 5። ቁጽሪ 5 ሕሸካ? እዋ። እዋ፣ ናራይ በል ንዓናይ፣ ቁጽሪ 5 ሲ መሪጽካያ ኣለኻ፣ ናብቲ ሕቶ ኣቲና ኣለና። ካብ ምድሪ ወጺኻ ናብ ህዋ ክትከይድ እንከለኻ እትረኽቦም ሓሙሽተ ላዕለዋይ ሽፋን ቀጸላታት ናይ ምድሪ መነመን ይበሃሉ? ብቕደም ተኸተል ዘርዝር። ኦኬ፣ ምርጫ ኣለዋ ድዩ ሱሌ? እዚኣ ደኣ እሞ ክንደይ ድየን እተን ብቕደም ተኸተል ክትዝርዝረን እንተኾንካ እኮ ምርጫ እውን ዝኣትዋ ኣይኮና። ኦኬ። ሓሙሽተ እንድየን? እዋ። እቶም ሓሙሽተ ቀጸላታት ሲ፣ ናይ ቀጸላታት ናይ ምድሪ መነመን እዋ፣ ይበሃሉ? ብቕደም ተኸተል፣ እዋ። ኣብቲ ክስታይ፣ እቲ ብቕድም ተኸተል ስለ ዝበልካኒ ሲ፣ ምናልባሽ ከይዳናገር ኢለ እንዴ? ኣሃ፣ እዋ፣ ፈትና ደኣ። እዚኣ ሳልሳይ ደረጃ እንድያ፣ ቁሩብ እያ ትርር ትብል እያ እታ ሕቶ። እዋ። ኣጆኻ በል ንዓና ይእረም። ኦኬ፣ እስከ ሓንሳእ ክሓስበላ። ክንደይ ግዜ ክበካ ንክትሓስብ? ኣራም። ኣለኹ፣ ኣለኹ። ኣራይ። ኣብታ ግዜ ዶ ክንኣቱ? ዋይ። ሊዞስፌር ዶ ጅምር? ብምንታይ ክትጅምር? ሌዞስፌር። ሜዞፌር? ሜዞስፌር፣ ሌዞስፌር። ብቕደም ተኸተል እየ ዘርዝር ዝብለካ ዘለኹ ሕጂ። ሜዞፌር ቀዳመይቲ ኣይኮነትን። እወ፣ እሞ እሳ እንድያ ሒዛትኒ ኮይና። እወ። ብቕድሚ ተኸተል ከ ክሳይ ገይራትኒ። እስከ ፈትን። ኣትሞስፌር። ኣትሞስፌር? ሜዞፌር ኢልካ ኣለኻ እንዲኻ፣ ኣትሞስፌር የላን። ሜዞስፌር፣ ሌዞስፌር፣ ስትራቶስፌር። ኣብታ እንዳ ፌር ፌርስ ኣለኻ። እቲ ቅድሚኡ ትጠቕሶ ዘለኻ ግን ብዘይካ እዛ ሜዞፌር ካልእ ኣይተረድኣንን ኣሎ። የለን ኣብቲ መልሲ። ደሓን ግዜ ክበካ ይበል። 20 ካልኢት ኣኽለካ እዩ ምሽ? ተሪራ እንድያ። ግድን እያ፣ ሳልሳይ ደረጃ ደኣ እሞ ኣትዋ ኢልካ እንዲኻ ኣቲኻ እምበር 3:30 ወሲድካስ እንተኻርጅካ ነርካ ግን ኣቲኻ ኢኻ ሕጂ። ካብ ኣቲኻያ ኸዓ ሃየ ውጻያ ሕጂ። ኣጆኻ። ሜዞስፌር ካበይ ኣምጺኻያ እሞ? ዘኪርካያ ዲኻ ኮንካ? ሜዞስፌር ዘኪረ እየ። በቃ፣ እሞ 20 ካልኢት ክንበካ ኢና ግዜ። ሎሚ መገላገሊት ብግዜ ኢና ኣቲናያ ዘለና፣ ምኽንያቱ ግዜ ውስድ ተብሎ ኮንኩም። እቲ ቀጻሊ ዝመጽእ ርእይቶታት ከኣ ከምኡ እዩ። እዋ። ሕጂ እዛ ሜዞስፌር ጠቒስካያ ዘለኻ ሳልሰይቲ እንድያ፣ ቅድሚኣ ዘለዋ ክልተ ተትፍትን ነርካ ሓደ ነገር እዩ። ኦኬ፣ እሞ ስምዓኒ በል ፔተር። ሱሌ። እዋ። ትሮፖስፌር? ቴሌቪዥን ትርኢ ኣለኻ ዲኻ? ኖ፣ ኖ፣ ካብ ቴሌቪዥን ኣይርእን ዘለኹ። እዋ፣ እታ 20 ካልኢት ኣኺላ እንድያ፣ እታ መልሲ ኣኺላ ድያ? ኣኺላስ እታ መልሲ ወጽያ። ሕጂ ጠቒስካያ፣ ምስ ግዜ ምስ ወጸትሲ ትሮፖስፌር ኢልካኒ በታ ቀዳመይቲ፣ ስትራቶስፌር፣ ትሮፖስፌር፣ እዋ። ሜዞስፌር፣ ቴርሞስፌር፣ ኤክሶስፌር እያ እታ ቅንዕቲ መልሲ። ስለዚ፣ ኣራም ዳንኤል፣ ወፂኻ ኣለኻ ኣብ ፀወታ ማለት እዩ። ካልእ ግዜ ክትዕወት ተስፋ ገብር። ነመስግነካ ኣራም። ስለዚ ናብ ካልእ ደዋሊ ክንሰግር ኢና። ሄሎ። ሄሎ፣ ሰላም፣ ከመይ ውዒልኩም? ጽቡቕ፣ ከመይ ትውዕል? መን ክብል? መን ክብል? ኢዮብ ሰሎሙን። ኢዮብ ሰሎሙን። ሕራይ ኢዮብ፣ ካበይ ትድውል ኣለኻ? ካብ መንደፈራ። መንደፈራ። ናይ ሎምስ ከኣ ተፈላለየ እዩ ዘሎ እቲ ቦታታትና፣ ጽቡቕ እዩ። ሕራይ፣ ኢዮብ፣ ሰለስተ፣ ሓሙሽተ፣ ሸውዓተ ተሓቲተን እየን። ሕራይ፣ ቁጽሪ 4። ቁጽሪ 4። ተምሃራይ ዲኻ? እዎ፣ ተምሃራይ። ክንደይ ክፍሊ ኢኻ ትምሃር? 11። በቃ፣ ጽቡቕ። ንኺድ በል ናብታ ሕቶ። ኣረ። ኣብ 1949 ካብ ኲናት ሓድሕድ ቻይና ዝሃደሙ ኣባላት ዴሳዊ ሰልፊ ቻይና ዝመስረትዋ ቻይና ግዝኣተይ እትብላ ሃገር መን ትበሃል? ሕቶ እስከ ድገመለይ። ኣብ 1949 ካብ ኲናት ሓድሕድ ቻይና ዝሃደሙ ኣባላት ዴሳዊ ሰልፊ ቻይና ዝመስረትዋ ቻይና ግዝኣተይ እትብላ ሃገር መን ትበሃል? ኮንጎ፣ ታይዋን፣ ኮንጎ። ኮንጎ? ሆንግ ኮንግ። ሆንግ ኮንግ? ኣዕርያ እስከ። ሆንግ ኮንግ። እዋ፣ ኣይበልካያን ኣለኻ። ታይዋን። ታይዋን። ጽቡቕ፣ ታይዋን እያ። እዮብ፣ ኣብ ቀዳማይ ደረጃ። ኣቐዲሞም እውን ጽቡቕ ፋልዮም ሂቦምካ ጸኒሖም። 110 ተጻሒፍልካ ነይሩ። ከም ትምልስ ኣረጋጊጾም እዮም ማለት እዩ። ጽቡቕ እዩ። 110 ታይዋን እያ እታ ቅንዕቲ መልሲ። ኣብ ካልኣይ ደረጃ ሕቶታት ክንከይድ ኢና። ከመይ ኢኻ? ትቕጽል ዲኻ ወይስ ኣኽለካ? እዎ፣ እዎ፣ ንቕጽል። ብዙሓት ዲኹም ዘለኹም ከኣ ክንቅጽል ኢና ትብል ደኣ? እዎ፣ ኣለዉ ቁሩብ። ኣራይ፣ ጽቡቕ። ቁሩብ ሰለስተ ኢኹም ማለት እዩ። ኣውታቲ። ኣውታቲ። ካልኣይ ደረጃ ሕቶታት ንቐጽል። ሓረ፣ ቁጽሪ 3 ኣላ? ከይደ እያ ቁጽሪ 3። ቴሌቪዥን ኣይትርኢን ዲኻ ዘለኻ? ኖ፣ የላን ቴሌቪዥን። ኣራይ፣ ጽቡቕ። ቁጽሪ 4። ቁጽሪ 4። ጅበል መጽያትኩም ኣላ ሕቶ፣ ትምልስዋ ኣለኩም። ንኺድ። እዮብ። ኣንስተይቲ ፈረስ እንታይ ተባሂላ ትጽዋዕ? ባዝራ። ምሉእ መልሲ። ኣንስተይቲ ፈረስ እንታይ ተባሂላ ትጽዋዕ? ባዝራ። እንታይ ደኣ ምስ ኣፍራስ ትውዕል ኢኻ ትመስል። ጽቡቕ። እሺ፣ ሓራይ። እሞ እናለ 3:30 ኣላ በጺሕካ ኣለኻ። እዮብ። ይኣኽለኒ ዋላ ክቕጽል እየ? ንቐጽል፣ ንቐጽል። ንቐጽል። ሓራይ። ኣብ ሳልሳይ ደረጃ ቁጽሪ ክንደይ ንግበራ? 3 ላይ። 3? ኣላ። ኣር። ትኣትዋ? ኦ፣ ንእቶ። ሓራይ። ንኺድ በል። ኣረ። ካብዞም ዝስዕቡ ኣብ መሮር ዝርከቡ ፍሬታት ዘይብላዕ ፍለ። ሀ፣ ሻምገ፣ ለ፣ ሽንሽሕለ፣ ሐ፣ ሓበነ፣ መ፣ ሰርነግ። ኣበይ ኢልካ? መሮር። ካብዞም ዝስዕቡ ኣብ መሮር ዝርከቡ ፍሬታት ዘይብላዕ ፍለ። ሻምገ፣ ሸንሽሕለ፣ ሓበነ፣ ሰርነግ። ምርጫ እያ፣ ሓንቲ እያ ትዕድል ተተጋጊኻ። እዮብ፣ ሕስብ ኣቢልኩም መልስዋ ማለት እዩ፣ ንስኻን ብጾትካ። ቾይዝ ሞ ድገመልና። ሰልሰልና በል እምበር ድገመልና ኣይኮነን። ሀ ሻምገ፣ ለ ሽንሽሕለ፣ ሐ ሓበነ፣ መ ሰርነግ። ለ ጭንጭ። ኣይኮነትን። እታ ቅንዕቲ መልስስ ኣይኮነትን። እዮብ፣ ታዊኽካ እንዲኻ። መ እያ እታ ቅንዕቲ መልሲ። ሰርነግ እያ እታ ቅንዕቲ መልሲ። እዮብ። ስለዚ ደሓን 110 ረኺብካ ኣለኻ። ነመስግነካ እዮብ ሰሎሞን። ናብ ካልእ ደዋላ ክንሰግር ኢና። ነመስግነካ፣ የቐንየልና። ቅድሚ ናብ ካልእ ደዋላ ምእታውና ግን እተን ኣቐድም ኣቢለ ኢለየን ዝጸናሕኩ ገለ ኣብ ዩትዩብ ዝመጻና ርእይቶታት ስለ ዘሎ ንዐን ክንርኢ ኢና ማለት እዩ። ዳዊት ተኽለኣብ፣ ሰላም ደቂ ኤረ፣ ኣብ ህይወትኩም ጥዕና እንዳተመነኹ፣ እዛ መደብ እዚኣ ብጣዕሚ መሃሪት እያ። ንሕና ድማ ተኣኪብና ስነ ስርዓት ኢና ንከታተላ፣ ንካትዓሉ። ስለዚ ንኩሉ ታሪኽ ጅግንነትን ባህልን ወግዕታትን ክትፍትሽዎ ከኣ እላበወኩም ኢልና ኣሎ። ዳዊት ነመስግነካ። በረኸት ርእሶም፣ ጽቡቕ መደብ እዩ፣ ቴንኪዩ፣ ቀጽልዎ ኢልና ኣሎ። ኤች ዊ፣ መርሓባ መልሲ መስመር፣ እንኳዕ ብሰላም ናብዚ መዓልቲ ብሰላም ኣብጽሓና። ብምቕጻል እቲ 20 ካልኢት ክትህብዎም ከለኹም ምስኣ ኣይትቑጸሩ። ምኽንያቱ ልቦም ይስረቑ ኣለዉ። ወላ እውን ንኽሓስቡ እንተበሉ ልቦም ይስረቑ ኣለዉ። ዓወት ንሓፋሽ፣ ዘለኣለማዊ ዝኽሪ ንሰማእታትና ኢሉ ኣሎ። ስለቲ ዝሃብካና ርእይቶ ነመስግነካ። ሓበሬታ ገለገለ ቴሌቪዥን እንደይወልዑ ክህሉ ስለ ዝኽእሉ እቲ ግዜ ከም ዝበፅሖ ንክንሕብሮም ኢልና ንገብሮ እዩ። ካልእ፣ ስናሽ ዚጋይ ዝብል ኣሎ እዩ፣ ቅድሚ ሓደ መዓልቲ እዩ ዝብል። እቲ መደብ ኣብ መስመር ኣመና ብሉፅ እዩ። እቶም ደወልቲ ግና ዝተፈላለየ ቁፅርታት ኣብ ክንዲ ዝቀያይሩ በታ ፈለማ ዝሃብዋ ቁፅሪ ይቐፅሉ። እቲ መልሲ ዚግዛግ እንተዘይቀይሮሞ ፅቡቅ ኮይኑ ይረኣየኒ፣ መታን ክምቅር። ከምኡ እውን እቲ ብድሕሪኦም ዝስማዕ ጫውጫው ናይ ሓገዝቲ እንተዝተርፍ ዝብል እዩ። ክልተ ሰባት ዝተፈላለየ ነዛ ናትኪ ርእይቶ ማለት እዩ፣ ስናሽ መልሲ ሂቦምና ኣለዉ። ሄኖክ ክፍለ ማርያም፣ መቐረቱ ጫውጫው እዩ ኢሉ ኣሎ። ወዲ ሓላላት ኢሉ መሊስልካ ኣሎ። ወዲ ዲኻ ጓል ስም፣ ሲናሽ ይብል ስለ ዘሎ። ሰመረ ኢዮብ፣ እቲ ጫውጫው ደገፍቲ ዘለዎ ሰባት እንተዝበዝሑ ምበልኩ፣ ምኽንያቱ ኣብ ሙድ ስለ ዘእትውና፣ ከምኡ ክገብሩ እንከለዉ ከዓ፣ ኢኻ ናብቲ ብስምዒት እትኣቱ ኢሉ ኣሎ። ፅቡቅ፣ ነመስግነኩም ስለቲ ዝሃብኩምና ርእይቶ። ናብ ቴሌፎን ክንሰግር ኢና። ሃሎ መርሓባ፣ ናብ ደዋሊ ኣለና ሄሎ። መስመር። ሃሎ መርሓባ፣ መን ክብል? መርሓባ፣ ተስፊት ተመልሶ ካብ ከርከበት። ተስፊት ተመልሶ። እዋ። ካበይ? ከርከበት። ከርከበት። እዋ። ከርከበት ገፊሕ እዩ። በየናይ ቦታ ከርከበት? ኣብቲ ዲጋ። ኣብታ ዲጋ ኣለኻ ኮፍ ኢልካ? እዋ፣ ኣብቲ ጥቓ ዲጋ ማለት እዩ። እንተ ጥቓ ዲጋ። እዋ። ኣባል እንታይ ኮርፖሬሽን ጥሪት ዲኻ ወይስ? ኖ፣ ኖ፣ ማሽነሪ ናይ ዓዲ ሃሎ ኢና። ማሽነሪ። እንታይ ትሰርሑ ኣለኹም ደኣ ሕጂ? ሕጂ ኣብ ፅርግያ ገለ ዝስራሕ ኣሎ። ወይላ፣ ጥዑም ዘረባ። ፅርግያ፣ ፅርግያ? ካበይ ናበይ ዝኸይድ? እዚ ሓረናይት ገለ ዝበሃል ቦታ። ሓረናይት። ፅቡቅ። ክንደይ ጌርኩም ኣለኹም ኣብኡ? ሕጂ ደኣ ናብ ሳልሳይ ዓመትና ንኸይድ ኣለና። እሞ ንስኹም ደኣ ከማኹም የብዝሓዮ። ሳላኹም እንድያ ደው ኢላ ዘላ እዛ ሃገር። ኣሚን፣ ኣሚን፣ ኣይኮነን። ንፉዓት ብጣዕሚ። 3 ዓመት ጌርኩም ኣለኹም። ንምትብባዕ እዩ ኩሉ እዩ በብወገኑ ዝተርኡ ዘበርክት፣ ግን እቲ ፅቡቅ ነገሩ 3 ዓመት ጌርኩም። እቲ ፅርግያ ሕጂ ናብ ሓሬናይት ዝኸይድ እዩ። እዋ፣ ልክዕ። ኦኬ። ሓሬናይት ጫፍ ኣበይ እዩ? ኣብ ከባቢ ዶብ ናይ ሱዳን እዩ ዝርከብ መስለኒ። እወ፣ ግን እንታይ እቲ ናይ ዞባ ዓንሰባ ገለ ደኣ ከይከውን? ናይ ዞባ ዓንሰባ፣ ኦኬ፣ ፅቡቅ። እቲ ቅጥራን ድዩ ወይስ ኣብ ከሎ ፅርግያ ጥራይ? ኖ፣ ኖ፣ ኣብ ከሎ ፅርግያ። ምሩፅ ፅርግያ ማለት እዩ። ፅቡቅ። ምሩፅ። ኣራይ ኣብ ስራሕኩም ኣሳልጦ ንምነይ። ክንደይ ሰባት ኣለዉ ምሳኻ ተስፊት? ሓደ ሽዱሽተ ገለ ንኾን ኣለና። ሽዱሽተ፣ ፅቡቅ። ከርከበት እሞ ሙቐት ጀሚሩ ድዩ? ሕጂ ይጅምር ኣሎ። ሕጂ ሓሩር ይጅምር ኣሎ። ይጅምር ኣሎ። ሓሩር ይጅምር ኣሎ። ግዜ እዩ። ሓራይ እሞ ተስፊት ንኸይድ ኣብ ቀዳማይ ደረጃ ሕቶታት። ቁፅሪ 1። ቁፅሪ 1። ሓራይ። ሕጂ እዚኣ ቁሩብ ምስትውዓል ክትሓተኩም እንድያ። ቀላል እያ ከዓ ትመስል ትሕቶ፣ ብዙሕ ተብል ኣይኮነትን። ንኸይድ ናብታ ሕቶ። እሺ። ኣብ ቀስተ ደመና ዳርጋ ኩለን ሕብርታት ይርከባ። እዋ። እታ ላዕለወይቲ ሕብሪ እንታይ እያ? ቀያሕ። ብኸመይ ደኣ? ብቐዳማይ መፅያ ነይራ መስለኒ እዛ ሕቶ። መፅያ ነይራ? I think so። እሞ ያብያ መፅያትካ፣ ቅኑዕ መልሲ ረኺብካ ኣለኻ። እዋ። ፅቡቅ። ኣራይ። 110 ተስፊት። እሺ። ንቐፅል ዶ? እዋ፣ ንሱ ናትካ ውሳነ እዩ። በቃ፣ ንቐፅል። ኣራይ፣ ንቐፅል። ኣብ ካልኣይ ደረጃ ሕቶታት ቁፅሪ ክንደይ ክገብረልካ? ቁፅሪ 1። ኣራይ፣ ንስኻ ናይ ቁፅሪ 1 ኢኻ ማለት እዩ። ቁፅሪ 1 እያ ዘላ፣ እዛ ጀማዓ፣ ናይ ጀማዓ። ናይ ጀማዓ ዲኻ? ፅቡቅ። እዋ። ንኸይድ በል፣ ቁፅሪ 1። ኣብ 1953 ኣብ ኤርትራ ዝተደኮነ ን23 ዓመታት ኣገልግሎት ዝሃበ ወታደራዊ መዓስከር መን ይበሃል? ኣበይ ቦታ ይርከብ? ቴሌቪዥን ትከታተለና ኣለኻ፣ ሕጂ በፅሓካ ኣሎ እቲ ድምፂ። ቴሌቪዥን። ኣራይ፣ ሃየ ሞጆኻ። ናይ ኤርትራ ድዩ እቲ መዓስከር? እዋ፣ እንታይ ደኣ? ኣብ ኤርትራ እኮ እየ፣ ኣብ ኤርትራ ዝተደኮነ እኮ እየ ዝብለካ ዘለኹ። ን23 ዓመታት ከዓ ኣገልግሎት ዝሃበ እዩ፣ ወታደራዊ መዓስከር እዩ ነይሩ። ሕጂ መን ይበሃል? ኣበይ ቦታ ክርከብ? ቃኘው ድኹን? ዶ ይኸውን ከዓ ተእትወላ ኣለኻ። ቅኑዕ መልሲ መዓስከር ቃኘው እዩ፣ ኣብ ኣስመራ ከዓ እዩ ዝርከብ። ዝተረፍ ቃኘው ተልካ ኣስመራ ከም ትምልሳ ፍሉጥ እዩ። ቁሩብ ናይ ከርከበት ገይረ ሓቂ ኣቐልጢፈልካ እታ መልሲ። ቅኑዕ መልሲ ረኺብካ ኣለኻ ተስፊት። ከመይ ኢኻ ኣኽለካ ዶ ትቕፅል? እዋ ንቐፅል እምበር ዘይሎማዓንቲ ረኺብናዮ ዝዓዲ። ኣራይ ኣራይ ንቐፅል ኣብ ሳልሳይ ደረጃ። ቁፅሪ 1 ሕጂ። ሕጂ ኸዓ ቁፅሪ 1። ከምኡ መሸካ? ኦ፣ ቁፅሪ 1 ሕጂ። ኣለዉ ድዮም ምሳኻትኩም? ተጋደልቲ ኣለዉ ዶ ምሳኹም? ዋይ፣ ሕጂ የለውን። ሓደ ሰብ እዩ ዘለና ኣብ ኣውቲስታ እምበር ዳርጋ ናይ ተምሃሮ እዮም ዘለዉ ኩሎም። ደሓን ሕግዘኩም እዩ እዚኣ። እንተ ደኣ መፅሓፍ ኣንቢብኩም ኮንኩም ወይ ከዓ ታሪክ እንተ ደኣ ኣንቢብኩም ወይ ተሰሚዕኩም ትምልስዋ ትኾኑ። ንኺድ። ስራሒት ፈንቅል ክውን ካብ ዝገበሩ ክፍላተ ሰራዊት ህዝባዊ ግንባር ሓደ ክፍለ ሰራዊት 70 እዩ። እዚ ክፍለ ሰራዊት እዚ ቀቅድሚ ስርሒት ፈንቅል ብዓይነቱ ሓደ ፍሉይ መጥቃዕቲ ፈጺሙ ነይሩ። ኣበይ ቦታ? ኣብ ሰምሃር ዶ ኸውን? ሰምሃር ዶ ኸውን? ሕቶ እባ ዝተውዕለላ ስርሒት ፈንቅል ክውን ካብ ዝገበሩ ክፍላተ ሰራዊት ህዝባዊ ግንባር ሓደ ክፍለ ሰራዊት 70 እዩ። እዚ ክፍለ ሰራዊት እዚ ቀቅድሚ ስርሒት ፈንቅል ብዓይነቱ ሓደ ፍሉይ መጥቃዕቲ ፈጺሙ ነይሩ። ኣበይ ቦታ? ቅድሚ ፈንቅል ውቃው ናደው። ናደው እዝ። ኣይኮነን። ኣይኮነን። ግንባር ከረን። ኩለንተን ግንባራት ትበፅሐን እያ። እቲ ዓብ ሰብኣይ ዝሕግዘኩም ዘሎ ዝበልካ? ወይስ መን እዩ? ወይስ ናትካ እዩ? ተምሃሮ ዝደላ ትሕግዝ ዘላ። ኣየ እሞ ዝከኣለኩም ተታኾሱ በሉ። እታ ግዜ ክህበኩም እንዴ? ደብረ ብሉሕ። ኣይኮነን። ሞኒቻ ሓግዘን። እዋ። እንታይ እሞ ሓግዘካ? እስከ ውፅእ እስከ በል ካብዚ ትብሎ ዘለኻ ሲ ውፅእ በል። ካብቲ ዘሎ እሞ ካብዚ ምስ እውን ኣይኮነን። ኣጆኻ። እዋ፣ እቲ ግዜ ዶ ክበካ ተስፊት? ኣብ ትግራይ ዶ ኾን? እዋ፣ ሕጂ ዶ ኾን ኢልካኒ ኣይሓስበልካን እንዲ ዓንተ ወይታ ናይ ቃኘው እውን ብኸምኣ እንዲና ከይድናያ። ሕጂ፣ ቁሩብ ምስትውዓል ትሓተካ እያ። ደሓን ግዜ ዶ ክበካ? ኣብ ሶሳ ትግራይ። 20 ካልኢት ክበካ እየ በል ተስፊት። እሞ የለን። ኣጆኻ፣ 20 ካልኢት፣ ቀልጥፍ፣ ቀልጥፍ፣ ገለ በል። ልቦም እቲ ከምኡ ብለና ጸኒሑ ኸዓ ኣብቲ ርእይቶ ምስኦም ኣይትቑጸሩ፣ ልቦም፣ ትምሸት ኣላ ኢልና እሞ ሕጂ ገዲፍና ኣለና፣ ኣይንቖጽርን ኢና። እታ ግዜ ትኸይድ ከም ዘላ ጥራይ ርኢኻ ኣለኻ። ናቕፋ እሞ። ናቕፋ ኣይኮነትን። እታ ቅንዕቲ መልሲ ኣብ ምዕራብ ኢትዮጵያ ኣብ ኣሶሳ ክፍለ ሃገር ወለጋ እያ። እታ ቅንዕቲ መልሲ። ኣሶሳ ኢልናዮ ኢና እሞ። ኣሶሳ ትግራይ ለካ ጸኒሕ። ኣጋጣሚ ትግራይ ኣሶሳ ድዩ? ነታ ኣሶሳስ መሊስና ኢና። እታ ክፍለ ሃገር፣ እታ እዋ። ስለዚ ኣሶሳ ኢልካ ንዲኻ? ኣነ ብትግራይ ድበልካ ይመሲልኒ፣ ትግራይ፣ ትግራይ። ኣሶሳ ትግራይ ለካ ጸኒሕ። ኣሶሳ ትግራይ ኢልካ ንጸኒሕካ? እዋ። ሓሲብና ኣለና፣ ዘረባ የለን። ብስቱድዮ እውን፣ ኢሎም እዮም ኣሶሳ ኢሎም ይሕብሩን ኣለዉ እሞ ቅብልቲ እያ። ኣነ ዝተባዕልኩላን ጸኒሐ። ሙሉእ መልሲ ተስፊት። Thank you, thank you። ተስፊት ተመልሰ ዓራይ። እቲ ኣሶሳ ትግራይ ዝበልካ እያ፣ ኣብቲ ትግራይ ጥራይ ኣነ ጸቒጠ ጸኒሐ። ኣብ ምዕራብ ኢትዮጵያ ኣብ ኣሶሳ ክፍለ ሃገር ወለጋ እዩ ማለት እዩ። እዚ ክፍለ ሰራዊት 70 ዝገበሮ። እንኳዕ ሓጎሰኩም። 660 ተስፊት ምስ ጀማዓትካ ተስፊት ተመልሶ። ኣራይ ኣብ ቀዳማይ ደረጃ ሕቶታት ንምለስ ኣለና። ድሮ ናይ ቴሌፎን ጻውዒት ኣለና። ሃሎ መርሓባ፣ መን ክብል? ደሊና። ደሊና? ኣዎ። ደሊና መን? ደሊና የማነ። ደሊና የማነ። ኣራይ ደሊና 660 ደሊና ደው ኢልክ ኣለኺ ማለት እዩ። እዎ። 660 ክትበጽሒ ኢኺ ኣጆኺ። ኣብ ቀዳማይ ደረጃ ሕቶታት ንኺድ። ክሳብ ሕጂ መሓሪ፣ ሮቤል፣ ኣራም፣ ኢዮብ፣ ተስፊት እዮም ጸኒሖም እሞ ኣብ ናይ ሎሚ መደብና ቀዳመይቲ ደዋሊት ጓል ኣንስተይቲ ደሊና ንስኺ ኢኺ ሕጂ ዘለኺ። ተስፋ ገብር ክትዕወቲ። 2፣ 6፣ 8፣ 9፣ 10 ኣለዋኺ። 9 ግበረለይ። 9። ተማሪት ዲኺ ሰራሕተኛ? ተማሪት። ተማሪት። ስድራ ኣለዉ ምሳኺ ተስፋ ገብር ክሕግዙኺ። ንኺድ ናብታ ሕቶ ደሊና፣ ትሰምዕኒ ኣለኺ? ኣዎ፣ ይሰምዓካ ኣለኹ። ንኺድ ናብታ ሕቶ። ካብ ጅራት ማለት ዓሌታት ኮሮና ቫይረስ ሰለስተ ጥቀሲ። ምን? ሓደ ሚክሮን ኣሎ። ሚክሮን ድዩ ኦሚክሮን? ሚክሮን ዋላ ሚክሮን? ኣረ ቀጽሊ፣ ቀጽሊ። ደልታ እውን ኣሎ። ኣሎ፣ ደልታ ዝበሃል እውን ኣሎ። ንመሃር እንድያ ዘለና። ሕጂ ትመሃርዎ ኣለኹም? ኖ፣ ንማኸር ኣለና እምበር ኣብ ገዛ። ትማኸሩ ኣለኹም። ያ። ኣየ፣ ተማኸሩ። ካብ ጅራት ማለት ዓሌታት ኮሮና ቫይረስ ሰለስተ ጥቀሲ። ሚክሮን፣ ደልታ። ቀጽሊ። ሳልሰይቲ። ኣብያ? ኣይ፣ ሳልሰይቲ። ንሓስብ ኣለና። ሓሙሽተ እየን እንድዮም። ሓሙሽተ ሰለስተ ኢና እኮ ኢልና ክደልና ጆን። እዚኣ ናይ መወዳእታ ሲ እንታይ ነይራ? እዛ ናይ ሕጂ ደልታ። እዋይ። ኦሚክሮን፣ ደልታ ጽቡቕ ኣለኺ እኮ ደሊና። ሓንቲ እያ ተሪፋትኩም። እዋ፣ ሓንቲ እያ። ትፍትንያ ዲኺ? እዋ፣ ንፍትና ኣለና። ናብ ምንታይ ኢኹም ክትፍትሽዋ እሞ? ትፍትንዋ ደኣ። እዚኣ ክትጸንሕ እዩ ጥራይ ዘለዋ ኣብታ ርእሲ ተሰሚዓ ገለ ወይ ተዘኪራ እምበር። ሕጂ ደኣ ናበይ ሃሰው መሰው ክትብል እሞኒ። ደሊና ሕራይ ደሓን ክልተ መሊስክልኺ እንዲኺ ግዜ ከይትወስድለይ መታን። ኣልፋ፣ ቤታ፣ ደልታ፣ ጋማ፣ ኦሚክሮን እዮም። ስለዚ ክልተ ስለ ዝመለስኪ ኦሚክሮንን ደልታን ትተባብዒ ኸዓ፣ ኣልፋ፣ ቤታ፣ ደልታ፣ ጋማ፣ ኦሚክሮን እዮም። ከም ምሉእ መልሲ ክሓስበልኪ እየ ማለት እዩ። ሓንቲ ጥራይ ኢኺ ዘይመለስኪ። Thank you. 110። ኣኽለኪ ዶ ትቕጽሊ? ንቐጽል። ወይለ፣ ብውሳነ ድዩ? ብናይ ሓባር ድምፂ ዲኹም ተንሳሕቡን ትቕጽሉን? ፋሚሊ ቀጽል ይብሉ ኣለዉ። ንቐጽል፣ ሓራይ ጽቡቕ፣ ጽቡቕ፣ ንቐጽል። ኣብ ካልኣይ ደረጃ ሕቶታት 2፣ 6፣ 8፣ 9፣ 10 ኣለዋኺ። ደሓን 9 ቀጽል። 9፣ ኣራይ። ንኺድ በሊ። ኦኬ። ቁጠባዊ እገዳ ምዕራባውያን ሃገራት ኣብ ልዕሊ ኤርትራ ካብ መዓስ ዝጀመረ ይመስለኪ? ቁጠባዊ ኢኮኖሚ ኤርትራስ ካብ መዓስ ጀመረ መስ- ኖ፣ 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 ኣስተውዕልላ እታ ሕቶ፣ ካልእ እንዲ ክቀይርክያ። ቁጠባዊ እገዳ ምዕራባውያን ሃገራት ኣብ ልዕሊ ኤርትራ ካብ መዓስ ዝጀመረ ይመስለኪ? ካብ 1942። ሽዑ መን እዩ ነይሩ? ምምሕዳር ናይ መን እዩ ነይሩ ብዛ ሃገር? ኢጣልያ መስለኒ። ጣልያን። ጣልያን እዩ ነይሩ? 1942? ጣልያን እዩ ነይሩ። ጣልያን እዩ። ጣልያን እዩ መስለኒ። ሕጂ እቲ ቁጠባዊ እገዳ ምዕራባውያን ሃገራት ኣብ ልዕሊ ኤርትራ ካብ መዓስ እዩ ጀሚሩ? ኣብ ግዜ ጣልያን ድዩ? ኖ፣ ኣይመስለንን። ኣይመስለክን? ካብ መን መስለኪ ደኣ? ኣጆኺ። ከምኡ እንዲዮም ዝብሉ ዘለዉ ገዛ? ኣነ ዓመተ ምህረት ኣይኮንኩን ዝሓተኪ ዘለኹ ሕጂ። ኣሃ። መዓስ ጀሚሩ ተልካሲ፣ መዓስ ዓመተ ምህረት ትብለኪ ኣለኹን፣ መዓስ ጀሚሩ? ሕጂ ኣብ እንታይ ደኣ? ዘበነ ከምዚ ትብሊ ወይ ኣብ ግዜ ከምዚ ኦኬ፣ ኣብ ዘበነ ምምሕዳር ጥልያን ከምዚ። ገለ ማለት እዩ። ኣዎ፣ ከምኡ ኢኻ ትብል እምበር፣ እቲ ብንጹር ዓመተ ምህረት ኣይኮንኩን ዝሓተኪ ዘለኹ። ኦኬ። ካብ እዋን ምምሕዳር ጥልያን ድዩ? ምምሕዳር እቶም ካልኦት ገዛእቲ ዝነበሩ ናይ እንግሊዝ። እንግሊዝ ድዩ? ቱርኪ ድዩ? ግብጺ ድዩ? ከምኡ እንዳበልክስ። እንግሊዝ። መግዛእቲ እንግሊዝ። መግዛእቲ እንግሊዝ። ያ። ከምኡ ዝበሃል ነይሩ ድዩ? መግዛእቲ እንግሊዝ ዲና ንብል ወላ መግዛእቲ ብሪጣንያ? ብሪጣንያ። ያ፣ መግዛእቲ ብሪጣንያ ኢና ንብል። ብሪጣንያ። ጽቡቕ። ካብ እዋን ምምሕዳር ብሪጣንያ። እስከ እታ መልሲ ንርኣያ። ካብ እዋን፣ እ? ቴሌቪዥን ኣይወላዕናን እንዲና። ሓራይ። ካብ እዋን ምምሕዳር ብሪጣንያ። ምምሕዳር ብሪጣንያ ሃገርነት ኤርትራ ንምሕካኽ ዝወሰዶ ቀዳማይ ስጉምቲ ቁጠባን ትሕተ ቅርጽን ኤርትራ ምዕናውን ኣብ ኤርትራ ወፍሪ ከይግበር ምኽልካልን እዩ ነይሩ። ክሳዕ ሕጂ ኸኣ ከምኣ ኢሎም ኣለዉ። እቲ ዝገርም ነገር እሱ እዩ። እቲ ርእሶምሲ ተቐየረና ኣሎ ማለት እዩ ክሳዕ ሕጂ። ብዝኾነ ኣብ እዋን ምምሕዳር ብሪጣንያ እዩ። ኣብቲ እዋን እቲ ሕሰብ እዩ እዚ ምምሕዳር ብሪጣንያ ንኤርትራ፣ ንጥልያን ስዒሩ ንኤርትራ ኣብ ዝሓዘሉ እዋንሲ እዚ እዩ ገይሩ። እቲ ዝነበረ ኸኣ ዘሚትዎ ኸይዱ ማለት እዩ። ሓራይ፣ ደሊና ቅኑዕ መልሲ ረኺብኪ ኣለኺ። ኦኬ። ሕጂ 3:30 በጺሕኪ ኣለኺ። ከመይ ክትቕጽሊ ዶ? ወይስ ኣኽለኪ? 9 ቀጽላ ደሓን ኾና። ኣሁን ከለኹ 9 ክቕጽላ? እዎ። ኣራይ። ንኺድ። እዚኣ ስድራ ተልዮም ሕግዙ ክኾኑ ተስፋ ገብር። ድሕሪ ካልኣይ ኲናት ዓለም፣ ኣሜሪካ ብኲናት ዝዓነወ ቁጠባ ሃገራት ኤውሮጳ ንምብርባር ዝገበረቶ ወፍሪ እንታይ ተባሂሉ ይጽዋዕ? ናይ መወዳእታ ሕቶ ኸያ እዚኣ። ናይ መወዳእታ ደዋሊት ኢኺ፣ በዚኣ ኢና ክንውድእ። ዝገበረቶ ወፍሪ? ድሕሪ ካልኣይ ኲናት ዓለም፣ ኣሜሪካ ብኲናት ዝዓነወ ቁጠባ ሃገራት ኤውሮጳ ንምብርባር ዝገበረቶ ወፍሪ እንታይ ተባሂሉ ይጽዋዕ? እዚኣስ ኣይፈለጥናያን ንብል ኣሎ ፋዘር? እዋ፣ ከቢዳቶም እያ ዘላ። ደሓን እያ ኸዓ ገረመኪ እዚኣሲ። እተን ቅድሚአን ዝነበራ ዝኸብዳ ኮይኑ ዝስምዓኒ ኸዓ ንዓይሲ። ከከም ዘንበብካዮ እንድዩ፣ ከከም ዝሰማዕካዮ። ድሕሪ ካልኣይ ኲናት ዓለም ኣሜሪካ ብኲናት ዝዓነወ ቁጠባ ሃገራት ኤውሮጳ ንምብርባር ዝገበረቶ ወፍሪ እንታይ ተባሂሉ ይጽዋዕ? ስቱድዮ እውን ግዜ ኣኺላ ኣብሉን ስለ ዘለዉ፣ 20 ካልኢት ዶ ክበክሞ ደሊና? ኦኬ፣ ሓራይ። ሓራይ። 20፣ ሓራይ። እዋይ። እንታይ ንግበር? ኣጆኺ። ቁሩብ እንድያ ከቢዳ። ከቢዳ? ኣዎ። ሂንት ገለት። ምርጫስ የብላን እንድያ። ሂንት ገለተ። ድሕሪ ካልኣይ ኲናት ዓለም ኣሜሪካ ብኲናት ዝዓነወ ቁጠባ ሃገራት ኤውሮጳ ንምብርባር ዝገበረቶ ወፍሪሲ ቀላል እያ ነይራ መስለኒ። ኦኬ። ግዜ ትኸደክላ። 15፣ 14፣ ኣጆኺ። እዋይ። እታ ግዜ ምጥቃስ ንሕና ስለ ቲቪ ወላዕኩን ድበልክኒ እየ ዝጠቕሳ ዘለኹ። ከምኡ ኸዓ ይሽርሸሩ እዮም ትብሉና ስለ ዘለኹም ገዲፍና የለና። ትወዳእ እታ ግዜ ባዕላ። ኣዎ፣ እዚኣ ከቢዳትና ኣይፈለጥናያ። ኣይፈለጥኩማን። ማርሻል ፕላን እያ ትበሃል። ማርሻል። ማርሻል ፕላን እያ። ኦኬ። ኣራይ፣ ኣራይ፣ ደሊና የማነ ነመስግነኪ፣ የቐንየልና። እታ ግዜ ኸዓ ኣኺላ ኣላ፣ ደሊና 110፣ ደሓን ኢኺ። ሞያ ነመስግነኪ ደሊና፣ የቐንየልና። ዝኸበርኩም ተኸታተልቲ መደብና፣ ንሎሚ ዘዳለናዮ ትሕዝቶና ኣብዚ ዛዚምና ኣለና። ዝመጽእ ዘሎ ሰሙን ብኻልእ ትሕዝቶ፣ ብኻልእ ሕቶታት ኢና ክንራኸብ። ክሳብ ሽዑ ሰላም። ሄሎ፣ መርሓባ፣ ሰላም።